ከመይ ትኾኑ ክቡራትን ክቡራንን ተኸታተልቲ ቲቪ ሞሳና? ንሎሚ ዝተዳለወ መደብ ሒዝናልኩም መፂና ኣለና። ድሕሪ እዛ ትስዕብ ሙዚቃ ናይ ሎሚ ርእስትና ከነቕርበልኩም። እዛ ኢትዮጵያ፣ እዛ ኢትዮጵያ በዓልቲ ሃፀያ ዘድምያ፣ በዓልቲ ራእስያ ዝወፍር ናብ ራስያ፣ በዓልቲ ንጉስ ወ ሓሹል ወኻርያ፣ ደርጋትን ለመጭን እውን ዘይሓሽዋ፣ ኣቑሰልዋ በተንዋ። እዛ ኢትዮጵያ ኣምሂራ ነይራ፣ ኣደብቲራ፣ ኣዶክቲራ፣ ግን እቲ ሊቕ ውሉዳስ ዘይመባልዕታ፣ ብሃብታ ከይምህራ፣ ጫፍ ታሪኽ ነኺሱ የደንቁራ፣ የኹዑታ መቓብራ። ዘዝበቆለ ብብሄር የናቑታ፣ ዘዝዓንተረ ንኹናት የኽትታ፣ ዘዘፍጠጠ ዘይናታ የጠምታ፣ ከብዲ ዘዘግፈሐ የብርሳ የጽንታ፣ ድሓር ኢዳ ናብ ምጽወታ። እዛ ኢትዮጵያ፣ እወዛ ናይ ሎሚ ኢትዮጵያ፣ ከም ጎረባብታ ዶባ ብኤውሮጳ፣ ሰላም ግናስ ኢናተን ከባቢኣ፣ ንኤርትራን ካሞ ብወራር ብዝምታ። ኣርማ ናጽነት እያ ኸኣ ትብል፣ ናጽነት ከሊኣ፣ ኩናት ዘይበልየላ ኣብ ውሽጣ ምስ ጎደብኣ። ኣንታ ኸመይ ከመያ ዘይትርዳእካ፣ ስልጥንቲ እየ እናበለት ኣብ ድሕረት ትረኽባ። ኣንታ ኸመይ ከመያ እወ ንደመር ከኣ ትብል፣ ኣመላ ኸይተርፋ፣ ድሕረታ ግዳ ዘይትጉሕፍ ተፋቒራ፣ ጽፍፍ ውርዘይ ዘይትኽእል ንባዕላ ሓቢራ፣ ጥሜታ ዘይትዕግስ ማይ ኮለርያ ኣጽርያ፣ እንታይ ኣምባህቋ ኣብ ዘይባሕራ፣ ወርጃ ዶ ስኢና ዝመልሳ ዝመኽራ፣ ካልእ ክትጥምት ናታ በታቲና። ኣንታ እንታይ እዩ እቲ ጉዳ፣ እዛ ርሒብ ሃብታም ክንሳ ክኢላ ልመና፣ ነጻጊት ርትዒ ኣሉ ኣመላ፣ ታሪኽ የመን ትምንዝዕ ተመጣጢራ፣ ኣልነጃሲ ትብል ሰሓባ ኤርትራ ደፊራ፣ ዛንታ ደቡብ ዓረብ ቀቢራ፣ ግእዝ ናተይ ቁጽሪ ናተይ መዝሙራ፣ ከምዚ ሌባ ናታ ትዘይናታ። እዛ ኢትዮጵያ፣ እዛ መስፍናዊት ጎይታይ ባህሊት ሰጋዲት፣ እናሓሰወት ጠቕዒት መሓሊት፣ ስልጥንቲ እየ እናበለት ወራሪት ዘራፊት፣ ለሚና ዘይትጽግብ ቃቒጣ በላዒት፣ ጮቂና ቀቲላ ኣሉ ካሓዲት፣ ተዳሂኻ ተንበርኪኻ ክንሳ ገዓሪት ጨፋሪት። እዛ ዘይትእርነብ ማእዶ ተበታኒት፣ ክበልየላ መታን ሕስረት ድሕረት፣ እንሆ ምኽሪ ካብ ጎረቤት። ተስተውዕለሉ ዶብ ዘበናት፣ ኣብ ዘይ ናይ ብሕታ ጭዋ ኣይትንበር ክበልየላ ትህኪት። ኣይትነየት ከም ኣኽሱማዊት፣ ሳባዊት ዶ እስራኤላዊት፣ የመናዊት እየ ትበል ዓረባዊት፣ እስላማዊት ትኹን ከምቲ ክርስትያናዊት፣ ሃገራዊት ትኹን ካብ ብሄራዊት ብሄረሰባዊት፣ ኣብ ሰላም ትሕበር ትጸየን ንኹናት። መፈጠሬ ኣይትበል ሉሳዊት፣ ንሳስ ኤደናዊት እያ ሄዋናዊት፣ ዓለማዊት እምበር ዘይ ኢትዮጵያዊት፣ ኤርትራዊት፣ የመናዊት፣ ጅቡታዊት፣ ወዘታዊት። እዛ ኢትዮጵያ እንተኾይና ዘመናዊት፣ ኣየድልያን ምዃን ሃፀያዊት፣ ስኽን ኢላ ትኹን ርትዓዊት፣ ሓቃ ኣኪባ ናይ ካልኦት ትግደፎ ንዋናታት። እዚ ግጥሚ እዚ ብዕለት 7 ወርሒ 6 2019 ዝተጻሕፈ እዩ።